እሞ ሰላም ተኸታተልቲ መደብ ኤሪፓወር። ናይ ሎሚ መደብና መቐፀልታ ናይ ዝሓለፈ ኣስተምህሮታት ኮይኑ፣ ብፍሉይ ኣብዚ ወርሒ እዚ ብምኽንያት መበል 30 ዓመት ናፅነት ኤርትራ ኣብ ግምት ምእታው ምስኡ ዝተሓሓዝ ሓፈሻዊ ገምጋም ጉዕዞ ናይ 30 ዓመት ክንገብር ብዝብል መደባት ተሓንፂፁስ ሎሚ መጀመርያ መደብ ንጅምር ኣለና። እቲ ዕላማ እንታይ እዩ? ዝሓለፈ 30 ዓመት ብኩሉ ሸነኽ ከም ልምዓት ዓይኒ ክንሪኦ ከለና ማለት እዩ፣ በቲ ቁጠባዊ ልምዓት ንብሎ ብኩሉ ብማሕበራዊ፣ ጥዕና ይኹን ፖለቲካ፣ ናይ ሕጊ፣ ናይ ቁጠባ ዝምልከት ሓፈሻዊ ኣፈናዊ ዝኾነ ዘተ ምግባር። እቲ ዕላማ ክልተ፣ ሓደ ብኸመይ ኣገባብ እቲ ግምገማ ክንገብር ይግብኣና፣ ሓደ ውድዓዊ ዝኾነ ግምገማስ ከመይ ኣቢልካ ክትገብር፣ ካልኣይ ብዓብኡ ከዓ እንታይ ከም ዝነበረ ከዓ እቲ ታሪክ ቁጠባ ወይ ቁጠባዊ ልምዓት ስለ ዝኾነ ንምስናድ እውን ምስራሕ ከም ዝግብኣና ንምዝኽኻር እዩ። ብዓብኡ ከዓ ካበይ ናበይ መፂና ናበይ ንኸይድ ኣለና ዝብል ሕቶታት ንምምላስን ንምሕሳብን ክሕግዘና ተባሂሉ ማለት እዩ። ኤሪ ፓወር ምናልባት እቶም ቅድሚ ሕጂ ወይ ፋልማይኩም ክትርእይዎ ዝኾንኩም ሰባት ብወለንታውያን ኤርትራውያን ዝካየድ ኮይኑ እቲ ዕላምኡ ናይ ፍልጠትን ተመክሮን መኣዲ ምቕራብ ካብ ዝተፈላለየ ዓውድን ስራሕን ሰባት እንዳምፀኻ ተመክሮኦምን ፍልጠቶምን ንካልኦት መዘንኦም ወላ እውን ብፍላይ ከዓ ንመንእሰያት ኤርትራውያን ዘካፈልሉ መኣዲ እዩ። ስለዚ በዚ ኣጋጣሚ ኩሉ ኣበርክቶ ክገብር ዝኽእል ሰብ ፍልጠቱ ሞይኡ ክካፍልን ክላዘብን ዝደሊ ሰብ እዚ መኣዲ ክፉት ምዃኑን ንኣባላት ኤሪ ፓወር ኣብ ዝኾነ እዋን ክውከሶም ከም ዝኽእል ክሕብር ፈቱ። ስለዚ ብዙሕ ግዜ ከውሰርኩ ናይ ሎሚ መደብ እቲ ርእሲ እንታይ ዘሎ ጉዕዞ 30 ዓመት እቲ ኣፈናዊ ልዝብ ብዛዕባ እቲ ቁጠባዊ ልምዓት ወይ ከዓ ኢኮኖሚክ ዴቨሎፕመንት ዝሓለፈ 30 ዓመት ከመይ ነይሩ ብውድዓዊ ዝኾነ ናይ ኢምፓክት ኢቫሉዌሽን ወይ ድማ ግምጋም ፅልዋ ክንሪኦ ከለና ከመይ ንመስል ሓፈሻዊ ዝኾነ ኣስተምህሮ ክህቡና እዮም። ነዚ ኣስተምህሮ ክህቡና ተቐሪቦም ዘለዉ ዶክተር ያዕቆብ ኣብርሀን ዶክተር ፍትዊ ወልዳይን እዮም። ስለዚ ናብኦም ክሓልፈኩም እየ። የቐንየለይ። ዶክተር ያዕቆብ። Thank you። የቐንየለይ ዮባ፣ ከምኡውን ንኩላትኩም ናይ ሎም መዓልቲ ምሳና ትሳተፉ ዘለኹም። እታ ከምዚ ዮብ ገልፆ ፀንሐ፣ እዚ ናይ ሎም መዓልቲ ከም ኣፈናዊ ስራሕ ኮይኑ ነዚ ክብሎ ፀንሐ ዝሓለፈ 30 ዓመታት ዝምልከት ንዝግበር ገምጋም ፕሮግራምን ፖሊሲን ብግብሪ ንምቕራብ ፈተነ ክንገብር ኢና ማለት እዩ። ስለዚ ነዚ ብዚ ዝገብሮ ዝኾነ ዲስካሽን ወይ ድማ ኣሃዛት ድዩ ኩሉ ነዚ ዝምልከት መጀመርታ ነቲ እዞም ኣብዚ ዘለዉ ኣባላት ኤሪ ፓወርን ካልኦት ብዝተፈላለየ መንገዲ ሓገዛት ዝገበሩ ከመስግኖም ደሊ ማለት እዩ። እዚ ስራሕ እዚ ድማ ናይ በይነይ ዘይኮነስ ናይ ኩላትና ምዃኑ መጀመርያ እቲ ምስጋና ከቕርብ ደሊ ማለት እዩ። እዚ ግን እቲ መጀመርታ እምበር መደምደምታ ከም ዘይኮነ እውን ምግላፁ ኣገዳሲ እዩ። እተን ተቐሪበን ዘለዋ መደባት መጀመርያ ገምጋም ፅልዋ ንብል ከለና እንታይ ማለት እዩ ዝብል ከም ኣምር እንታይ እዩ ኢልና ንዕኡ ምንፃር ኣገዳሲ ስለ ዝኾነ ንመጀመርያ ስታ ክንገብሮ ኢና ማለት እዩ። ክንዘራረበሉ ኢና። ናይ ሓባር መረዳእታ ምስ ገበርና ድማ ብድሕሪኡ ሽዑ እቲ ኣገባባት ገምጋም ፅልዋ ወይ ድማ እቲ ኢምፓክት ኢቫሉዌሽን ንብሎ ዘለና እንታይ እንታይ ይመስል ንዕኡ እውን ሕፅር ኣቢልና ክንዛረበሉ ኢና ማለት እዩ። እቲ ኤክስ ኣንቲ ወይ ድማ እቲ ቅድመ ፍጻመ ዝብልዎ፣ ነቲ ኤክስ ፖስት ወይ ድማ ድሕሪ ፍጻመ ዝብልዎ እውን ከም ዘሎ ማለት እዩ። ሕጂ እቲ ከም ኣብነት ንወስዶ ዘለና እዚ ኣብ ሃገርና ኤርትራ ዝሓለፈ 30 ዓመት ዝነበረ ንዛረበሉ ስለ ዘለና ከም ኣብነት ማለት እዩ። እሱ ድማ እቲ ድሕረ ፍጻመ ኣትሊስት ምዃኑ ምግንዛብ ከድልየና እዩ ማለት እዩ። ከም ሓንቲ ኣገዳሲት፣ ምናልባሽ እንዳተመላለስና ንሪኣ ድማኒ እታ ካውንተርፋክቹዋል ወይ ከዓ እቲ ተፃይ ክውንነት ኢልናዮ ዘለና፣ ንሳ እውን ክንዘራረበላ ኢና ማለት እዩ። ድሕሪኡ ሽዑ ግዜ ከይወሰድና እታ ቀንዲ ዘምፃእትና፣ ብዛዕባ ገምጋም ጉዕዞ ቁጠባዊ ኤርትራ፣ ቁጠባ ኤርትራ ኣብ ዝሓለፈ ዳርጋ 30 ዓመታት ማለት እዩ፣ 27 ዓመት፣ ሕፅር ኣቢልና ከነብሎ ኢና። ከም መጀመርያ እዩ። ብድሕሪኡ ሽዑ ናብ ሕቶን መልስን ዳሕራይ ክንብለሉ ንኽእል ኢና ማለት እዩ። እዚ ሕጂ ዘቕርባ ዘለኹ ነታ ናይ ኢምፓክት ኢቫሉዌሽን ወይ ድማ ገምጋም ፅልዋ እታ ቀንዲ እታ ክትከውን ዘለዋ ንዓ ንምንፃር ስለ ዝኾነ፣ ቁሩብ ግዜ ኣጥፊኤ ዲስካስ ክገብራ እየ ማለት እዩ፣ ነቲ ክስታይ ክጥዕመና ማለት እዩ። ሕጂ ገምጋም ፅልዋ ብሓፈሻ ማለት እዩ። ሕጂ እቲ ብዛዕባ እቲ ናይቲ ኮንሴፕት ክንዛረበሉ ከሎና ማለት እዩ፣ እንታይ እዩ ዘመልክት እንድሕር ርኢና፣ ሕጂ ሓደ ዝኾነ ተጠቃሚ ክንወስድ ንኽእል ኢና ማለት እዩ። ሰብ ክኸውን ይኽእል፣ ዝተወሰነ ክፋል ናይ ሕብረተሰብ ክኸውን ይኽእል፣ ወይ ድማ ብዓቢኡ ሙሉእ ሃገር እውን ክኸውን ይኽእል እዩ ማለት እዩ። ሕጂ ንዕኡ ከም ተጠቃሚ ወሲድና እቲ ኢምፓክት ኢቫሉዌሽን ክንገብሮ እንድሕር ደኣ ተሓሲቡ፣ እቲ ዝድለ ዘሎ እቲ ገምጋም ፅልዋ እንታይ እዩ ዘመልክት እንድሕር ርኢና፣ መጀመርያ እታ ምስቲ ትግባረ ናይቲ መደብ ወይ ድማ ናይቲ ፖሊሲ ዝመፅእ ለውጢ ኣብ ክልተ ከፊልና ክንሪኦ ንኽእል ኢና ማለት እዩ። ሕጂ ሓደ እቲ ፍልልይ ደሊናዮ ዘለና ማለት እዩ፣ ወይ ድማ እቲ ገምጋም ፅልዋ ነቲ ኣብ መንጎ እቲ ክልተ ተፈላለየ ውፅኢታት ዝግበር ምውድዳር እዩ እቲ ከም መዐቀኒ ክንወስዶ ዘለና ዘለና ማለት እዩ። ሕጂ ሓደ እቲ ብሰንኪ እቲ ዝግበር መደብ ወይ ድማ ፖሊሲ ዝመፅእ ውፅኢት ኣሎ። ካልእ ውፅኢት ከዓኒ ብዘይካ እቲ መደብ ወይ ድማ እቲ ፖሊሲ ብዘይ ምትግባሩ ወይ ድማ ብዘይ ብኡ ክመፅእ ዝኽእል ውፅኢት እውን ኣሎ ማለት እዩ። ሕጂ ኣብ መንጎ እዚ ክልተ ዘሎ ፍልልይ ንዕኡ ከመይ ጌርካ ትዕቅኖ ዝብል ቀዳመይቲ ሕቶ ልዒልና ንዘረበሉ ማለት እዩ። ስለዚ ንዓ ከም መበገሲ ሒዝና ከም ኤግዛምፕልስ፣ ኣብነታት እንዳቕረብና ዲስካስ ንገብር ኢና ማለት እዩ። ስለዚ እሳ ተቐዳመይቲ እያ። ሕጂ እቲ መንጎ እቲ ክልተ ተፈላለየ ውፅኢታት ምስቲ ትግባረ ናይቲ መደብ ፖሊስን ብደይ ብኡን ኣብ ዝብል ዘሎ ክልተ ፖቴንሻል ውፅኢታት ንዕኡ ፈላሊኻ ምርኣይ ዘሎ ኣተዓቃቕና ንዓ ተቐዳመይቲ ክዛረበላ ደልየ ዘለኹ ማለት እዩ። ሕጂ ኣብነት ክንወስድ ንኽእል ኢና። ንኣብነት መብዛሕትኡ እቲ ስታንዳርድ ናይ ሌበር ኢኮኖሚክስ እንድሕር ርኢናዮ፣ እዚ ናይ ኩነታት ሽቕለት ኣልቦነት ዜጋታት ዝመፅእ ለውጢ፣ ዝኾነ ሓገዝ ናይ ሞያዊ ስልጠና ተዋሂብዎም ኣብቲ ዘሎ ኩነታት ሽቕለት ኣልቦነት ዝመፅእ ለውጢ እንዳወዳደርካ ክትሪኤሉ ትኽእል ኣገባብ ኣሎ ማለት እዩ። ሕጂ ንኣብነት እንታይ ክበሃል ይኽእል? እቶም ኣብ ስልጠና ዝተሳተፉ ዜጋታት ብሰንኪ እቲ ዝተገብረሎም ሓገዝ ናይ ስራሕ ናይ ምርካብ ዕድሎም ወሲኹ ዶ ኣይወሰኸን? ሕጂ እቲ ናይቲ ዝወሃብ ዘሎ ስልጠና ብኡ ክመፅእ ዝኽእል ለውጥን ክመፅእ ዘይክእል ዝነበረ ለውጥን ኣብ ምውድዳር ዝግበር ሕቶ ኣሎ ማለት እዩ። ሕጂ ንሳ ከም ሓንቲ ኤግዛምፕል ክንወስዳ ንኽእል። ካልእ እውን ዳሕራይ ኣብ እቲ ቁጠባ ኣተኪርና እውን ክንዛረበሉ ስለ ዝኾንና ክምለሶ እየ። ከም ኤግዛምፕል ክንምፅኦ ንኽእል ኢና ማለት እዩ። ንሕጂ ግን ከም ኣብነት እዛ ናይ ዘቕረብኳ ክንሪኣ ንኽእል ኢና ማለት እዩ። እታ ካልኣይቲ፣ እዚ ሕጂ ኣብ ክልቲኡ እቲ ፖቴንሻል ኩነተ ውፅኢት ኣብ ምውድዳር እቲ ቀንዲ ዕላማ ኢልናዮ ዘለና። እታ ካልኣይቲ ስራሕ ናይ ኢምፓክት ኢቫሉዌሽን ከዓ እንታይ እያ ትኸውን ዘላ? ነቲ ዝመፅእ ዘሎ ፍልልይ ኣብ መንጎ እቲ ክልቲኡ ኩነተ ውፅኢት ኢልናዮ ዘለና ብዘይ ኣዋላውል መንገዲ ምስቲ ፖሊሲ ወይ ድማ ብሰንኪ እቲ ፖሊሲ እዩ ወይ ድማ ብሰንኪ እቲ ፕሮግራማት እዩ መፂኡ ኢልካ ብዘይ ዋላውል መንገዲ ምስኡ ከተተሓሕዞ ናይ ምኽኣል ክእለት ኣሎ ማለት እዩ። ስለዚ እቲ ኣትሪቢሽን ዝብልዎ ኮንሰፕት ኮይኑ እሳ እውን እታ ካልኣይቲ ኣገዳሲት ፓርት ናይቲ ናይ ኢምፓክት ኢቫሉዌሽን እያ። መጀመርያ እቲ ዝበልናዮ ክልተ ኩነታት ኣሎ። ካልኣይቲ ከዓኒ እቲ ዝመፅእ ለውጥስ ብሰንኪ እቲ ፖሊሲ ወይ ድማ ብሰንኪ እቲ መደብ እዩ ኢልና ኣለና ማለት እዩ። ነዚአን ምስ ገበርና ሕጂ እቲ ሳልሰይቲ ትመፅእ ኮንሰፕት እንታይ እያ ክትከውን ማለት እዩ? ነዚ ንምግባር ወግዓዊ ዝኾነ እቲ ቅርፀ መቓን ወይ ድማ እቲ ናይ ጠንቅን ሳዕቤንን ፈላሊኻ ናይ ምርኣይ እውን ክንገብር ኣለና ወይ ድማ ኣድላይ እዩ ማለት እዩ። እቲ ኮዝ ኤንድ ኢፌክት ንገብሮ ኣለና። ምክንያቱ ብሰንኪ እዚ ከምዚ ዓይነት ለውጢ መፅዩ፣ ብሰንኪ እዚ ድማ ናይ ስራሕ ዕድል ክብ ኢሉ ወይ ድማ ወሲኹ ብዝብል ስታይ ኮኔክት ጌርና ኣለና ማለት እዩ። እዚ ንክትገብር ግን እንታይ ኣሎ ሕጂ እታ ቀንዲ ኣብዚኣ ከተኩረላ ዝደሊ ዘለኹ እታ ናይ እንድሕር ደኣ እቲ ተፃይ ክውንነት ወይ ድማ እታ ካውንተርፋክቹዋል ንብላ ዘለና ከም ኣገዳሲት መወዳደሪ ተድልየና እያ ማለት እዩ። ሕጂ ንሳ እንታይ እዩ እቲ ኣብ ዝኾነ ኣገባብ ገምጋም ፅልዋ ክትገብር ከለኻ ብሰንኪ እቲ ፖሊሲ ናይ ወይ ድማ እቲ ፕሮግራም ናይ ኣብዚ ሕጂ ኤግዛምፕል ኢልናዮ ዘለና እታ ናይ ሞያዊ ስልጠና፣ ነቲ ሞያዊ ስልጠና ስለ ዝወሰዱ እቶም ዜጋታት እቲ ኩነታት ሽቕለት ኣልቦነት ናቶም ተመሓይሽ ዶ ኣይተመሓየሸን ትብል ሓንቲ ኣላ ማለት እዩ። ግን ኣብቲ ሞያዊ ስልጠና ዘይተሳተፉ ነይሮም ተዝኾኑ ካልእ ብዙሕ ተኽእሎታት እውን ነይሩ ማለት እዩ። ሕጂ ሓደ ሰብ ኣብታ ትሬኒንግ ምስ ኣተወ ብድሕሪኡ እቲ ካልእ ነቲ ሰብ ከጋጥሞ ዝኽእል ወይ ድማ ክወስዶ ዝኽእል ነገራት ክንሪኦ ኣይንኽእልን ኢና ማለት እዩ። ስለዚ እታ እንታይ ክኸውን ይኽእል ነይሩ ትብል ኩነታት ኢሰንሻሊ ሓንሳእ እቲ ሰብ እቲ ትሬኒንግ ወይ ፕሮግራም ዲ ፖሊሲ ምስ ኣጋጠሞ ክትዕዘቦ ኣይትኽእል ዲኻ ማለት እዩ። ስለዚ እሳ እታ ሓንቲ ርኡይ ዝኾነ ፀገማት እያ ትፈጥር ማለት እዩ። ከምኡ ስለ ዝኾነ እንታይ ደኣ ክትገብር ኣለካ ዝብል ሕቶ እንድሕር መፂኡ ድሓር ቀስ ኢለ ክሪአኩም እየ ምስ ኣብነታት እንዳገበርና ብፍላይ ኣብቲ ናይ ኤርትራ ቁጠባ ዝምልከት። ግን እታ ከም መወዳደሪ ትኸውን ካውንተርፋክቹዋል ንብላ ዘለና ከም ኣገዳሲት ኮንሰፕት እያ ማለት እዩ። ስለዚ እተን ሰለስቲአን እዚአን ሕጂ በብሓደ ዘቕረብክወን ኣብ ዝኾነ ናይ ኢምፓክት ኢቫሉዌሽን ክግበር ከሎ ኣገደስቲ ነጥብታት እየን። ንዓተን እውን ብዝተኻእለ መንገዲ ከነማልአን ኣለና ማለት እዩ። ስለዚ እሳተን ብከምዚ ስታይ ርኢና ናብታ ሳልሰይቲ ናብቲ ቀንዲ ኣገባብ ገምጋም ፅልዋ ክወስደኩም እየ ማለት እዩ። ሕጂ መጀመርያ ግን እቲ ዝኾነ ኣገባብ ገምጋም ፅልዋ ክንገብር ከለና እቲ ቀንዲ ነገር ዘድሊ እንታይ እዩ? ብዳታ ኢኻ ክትገብር ዘለካ ማለት እዩ። ንኣብነት እቲ ሰብ ነናቱ ውልቃዊ ዝኾነ ገምጋማት ክህልዎ ይኽእል እዩ። ግን እዚ እቲ ካብቲ ሳብጀክቲቭ ምዃኑ ሓሊፉ ካልእ ክገብሮ ዝኽእል ነገር የለን ማለት እዩ። ስለዚ እቲ ከምዚ ዓይነት ብፍላይ ብኣሃዛት ዝተደገፈ ገምጋም ክግበር እንድሕር ኮይኑ፣ እቲ ሓበሬታ፣ ወድዓዊ ዝኾነ ሓበሬታ፣ ብፍላይ ፅሬቱ ዝተሓለወ፣ ክረዲብል ዝኾነ ክስታ ክትገብር ኣገዳሲ እዩ ማለት እዩ። ስለዚ ንዓ መጀመርያ ክተኩረላ ደሊ፣ ግዜ ተረኪብና እውን ዳሕራይ ተመሊሰ ሓደ ሓደ ክስታይ ከርእየኩም ይኽእል እየ ማለት እዩ። ንዐን ስታይ ገይርና ግን ብሓፈሻ ግን እዚ ገልፆ ፅናሕኩ እቲ ኣገባብ ገምጋም እንታይ ይመስል እንድሕር ኢልና፣ ኣብ ክልተ ከፊልና ክንሪኦ ንኽእል ኢና ማለት እዩ። እቲ ሓደ እቲ ዓይነታዊ ኮይኑ፣ እቲ ሓደ ድማ ኣሃዛዊ ንብሎ እዩ። እቲ ዓይነታዊ ንብሎ ዘለና እቲ ኳሊቴቲቭ ዓይነት ኣገባብ ኣገማግማ ኮይኑ፣ እቲ ሓደ ድማ እቲ ኳንቲቴቲቭ ንብሎ ኣገማግማ እዩ ማለት እዩ። ሕጂ ብዝተኻእለ መጠን ከመይ ጌርካ ነዚ ክልቲኡ ብሓንሳእ ሓዊስካ ተቕርቦ እቲ ኣገዳሲ እንዲ፣ ግን ብዝተኻእለ መጠን እቲ ዝግበር ኣገማግማ ብፍላይ ብኣሃዛዊ ዝተደገፈ እንድሕር ኮይኑ ተመራፂ ይኸውን። ኣብቲ ናቱ ዘሎ ተኣማንነት እውን ዝያዳ ክብ ክብል ይኽእል እዩ ማለት እዩ። ከምኡ ስለ ዝኾነ ከዓኒ፣ ኦፍኮርስ እቲ ፀገማት ናይ ሓበሬታን ዳታን ኩሉ ግዜ ኣብ ቦትኡ ኣሎ፣ ግን ብቐሊሉ ክርከብ ዝኽእል ሓበሬታ ተጠቂምካ ክትገብሮ ትኽእል ገምጋም ኣሎ። ገሊኡ እውን ብቐረባ ባዕልኻ ክትእክቦ ትኽእል ፕራይመሪ ዳታ ጌርካ እውን ክትገብሮ ትኽእል ኢኻ ማለት እዩ። ሕጂ ብፍላይ ኣብቲ ናይቲ ኣሃዛዊ ኣገባብ ኣገማግማ ንብሎ ዘለና፣ እንድሕር ደኣ እቲ ኩነታት ኣፍቅደልካ ኮይኑ፣ ልክዕ ብከምዚ ናይ ሬግሬሽን ዓይነት ዝተሰነየ ስታቲስቲካዊ ዝኾነ ኣገባብ ጌርካ ኣፃሪኻ ክግበር ከኣል እዩ። እዚ ግን ከም ዝበልኩኹም እቲ ኩነታት እቲ ናይቲ ዳታ ስለ ዝውስኖ፣ ኣብኡ ኢኻ ትሕፀር ማለት እዩ። ኤኒወይ ግን እንድሕር ደኣ ዓቕሚ ስጋብ ዘፍቅዶ ከምኡ ዓይነት ዝርዝር ዝኾነ ዳታ ረኺብካ ክትገብሮ እቲ ስታንዳርድ እዩ፣ ዋላ እውን ተመራፂ እዩ ማለት እዩ። እታ ካልኣይቲ እቲ ዓይነታዊ ወይ ድማ እቲ ኳሊታቲቭ ኮይኑ፣ እሱ እውን ብዘይነዓቕ መንገዲ ናቱ ኣበርክቶ ኣለዎ። ብብዙሕ መንገድታት እውን ክትገብሮ ትኽእል ኢኻ ማለት እዩ። ካልእ እቲ ሜቶድስ እውን ኣሎ፣ እቲ ትገብሮ ዓይነት ኣገባብ ኣገማግማ ማለት እዩ። ሕጂ እቲ ቀንድን ተመራፂ ወይ ድማ እቲ ስታንዳርድ ዝበሃል እቲ ሓደ እቲ ከምዚ ናይ ኤክስፐሪመንታል ዓይነት ስታይ ኮይኑ፣ ንኩሉ ትቆፃፀሮ ነቲ ትዕቅኖ ደሊኻ ዘለኻ፣ ልክዕ ከምዚ ኣብ ላቦራቶሪ ናይ ሃርድ ሳይንስ ዝገብርዎ ከምኡ ዓይነት ኣገባብ እውን ክትጥቀም ትኽእል ኢኻ ማለት እዩ። እቲ ኤክስፐሪመንታል ወይ ድማ ላቦራቶሪ መርመራ ወይ ፈተነ ኢልናዮ ዘለና፣ ብከምኡ ክስታይ ክትገብሮ ትኽእል ኢኻ ማለት እዩ። እሱ ግን ናቱ ጥቕምታት ኣለዎ። ሓደ እቲ ዝበለፀን ብዘየማትእ መንገዲ ዝኾነ ፖሊሲ ናቱ ድዩ ምስኡ ዝተሓዝ ኣይኮነን ኢልካ ብዝለዓለ ተኣማንነት ነቲ ገምጋም ክትገብሮ ትኽእል ኢኻ። ግን ናቱ ፀገም ከዓኒ ንዕኡ ንኸተተግብር ብዙሕ ይሓተካ ማለት እዩ። ኣብነት ሕጂ እቲ ልክዕ ከምዚ እዞም ናይ ሃርድ ሳይንስ ኣብ ላቦራቶሪ ነቲ ትሪትመንት ኣብ ሓደ ወገን ገይሮም ነቲ መወዳደሪ ወይ ድማ ነቲ ኮንትሮል ከዓኒ በቲ ሓደ ወገን ገይሮም ንኩሉ ኩነታት ዝቆፃፀርዎ፣ ከምኡ ክትገብር ብፍላይ ኣብዚ ናይ ሶሻል ሳይንስ ዘብል ቀሊል ኣይኮነን። ግን ምስ ግዜን ቴክኖሎጂን ግን ብዝተኻእለ መንገዲ ናብኡ ገፁ ዝወስድ ኣገባብ ክተኣታቶ ፀኒሑ፣ ወላ እውን ተኣታትዩ ኣሎ ማለት እዩ። ሕጂ ንኣብነት ናይ 2019 ናይ ኖቤል ፕራይዝ ዝወሰዱ ብናይ ቁጠባ እንድሕር ርኢናዮም፣ ማይክል ክረመር፣ ኤስተር ዱፍሎ፣ ኣቪጂት ባነርጂ ዝበሃሉ ነዚ ከምዚ ዓይነት ኣገባብ ስለ ዘተኣታተውዎ፣ ብፍላይ ድማ ምስ ናይ ድኽነት ዝተሓሓዝ ብዝገበርዎ ኣበርክቶ ዝወሰድዎ ናይ ኖቤል ሽልማት ነይሩ ማለት እዩ። ሕጂ እዚ ከም ዝበልኮ ኣብቲ ቀንዲ ሳይንስ ነዊሕ ዝፀንሐ ነይሩ ዋላ እኳ ተኾነ፣ ኣብዚ ናይ ሶሻል ሳይንስ ግን ምስ ዝሓለፈ ግዜ እንዳተኣታተወ ሕጂ ድማ ብግኑን ዳርጋ ኣብ ኩሉ ኣሎ ማለት እዩ። ስለዚ ብኸምኡ ጌርካ ነቲ ፖሊሲ ናቱ ፅልዋ ክትግምግሞ ትኽእል ኢኻ ማለት እዩ። እቲ ከምኡ ዓይነት ኩነታት ኣብ ዘይከኣለሉ ወይ ድማ ኩነታት ኣብ ዘየፍቅደሉ ግዜ ድማ ከምኡ ዝመስል ወይ ድማ መተካእታ ክኸውን ዝኽእል ሓውሲ መርመራ ወይ ድማ ሓውሲ ላቦራቶሪያዊ ዝኾነ ወይ ድማ ኳዛይ ኤክስፐሪመንታል ዝበሃል ጌርካ እውን ክትገብሮ ትኽእል ኢኻ ማለት እዩ። ሕጂ እሱ ልክዕ ነቲ ኤክስፐሪመንታል ዓይነት ኣፕሮች ናብኡ ገፁ ክወስድ ዝኽእል፣ እቲ ተኽእሎታቱ ድማ ዝያዳ ናብቲ ናቱ ናይቲ ሪዛልት ተኣማንነት ክብ ተብለሉ ኩነታት እናፈጠርካ ትገብሮ ማለት እዩ። ሕጂ ብዝተኻእለ መጠን በቲ ናይ ስታቲስቲካል ናቱ ገፅ ዝተሰነየ ብምግባር፣ እዚ እውን ብዘይነዓቕ መንገዲ ሓደ ካብቲ ክግበረሉ ዝኽእል ኣገባብ ኣገማግማ እዩ ማለት እዩ። ስለዚ ኣብቲ ዝህበኩም ኣብነት ሕጂ ኣብቲ ናይ ዲስካስ ንገብሮ ሕጂ ናይ ብፍላይ ኣብቲ ናይ ዝሓለፈ 30 ዓመት ኢልና ነቕርቦ ዘለና ናይ ኤርትራ ኣሃዛት ነዚ ሪፍለክት ዝገብር ኮይኑ፣ ነዚ ዘንፀባርቕ ኮይኑ በብሓደ ክስታይ ከቕርበልኩም እየ ማለት እዩ። እዚኣ ኣብ ክስታይ እቲና ቀፃሊ እቲ ግዜ ኣብ ግምት ብምእታው ሓደ ሓደ ቁጠባዊ ዝኾነ ብዳታ ዝተሰነየ ንኤርትራ ዝምልከት እውን ከርእየኩም እየ ማለት እዩ። ስለዚ ናብኡ ንኺድ ማለት እዩ። ሕጂ ከምዚ ዓንተወይ ዝበልክዎ እቲ ዳታ ኩሉ ግዜ ወሳኒ እንድዩ። ንዕኡ ኣብ ግምት ብምእታው ብዝተኻእለ መጠን እቲ ምንጭቲ ናይቲ ዳታን ዋላ እቲ ኣገባብ ኣተዓቃቕንኡን እውን ከብርሆ ክፍትን እየ ማለት እዩ። ሕጂ ብዙሕ ነገራት ክትብል ትኽእል ኢኻ። ከመይ ነይሩ ቁጠባ ናይ ዝኾነ ሃገር ማለት እዩ። ኣብዚ ዘየገድስ ከመይ ነይሩ እቲ ቁጠባ ኢልካ ክትዛረብ ከለኻ ብዙሕ መዐቀኒታት ክህሉ ይኽእል እዩ። ሓደ እቲ መጀመርያ ዝመፃካ ክስታይ እንታይ እዩ? እቲ ሓደ እቲ ጃምላ ሃገራዊ እቶት ወይ ድማ ግሮስ ዶሜስቲክ ፕሮዳክት ዝበሃል፣ ንዕኡ ከም መዐቀኒ ወሲድካ ከመይ ነይሩ ኢልካ ኣብ ግዜ ክትሪኦ ትኽእል ኢኻ። ካልእ ካልእ መዐቀኒታት እውን ክትወስድ ትኽእል ኢኻ ማለት እዩ። ሕጂ እቲ ሎም መዓልቲ ንክጥዕመና ኣብቲ ናይ ጃምላ ሃገራዊ እቶት ኣተኲረ ክዛረብ እየ ማለት እዩ። ከም መጀመርያ ከዓኒ ከመይ ነይሩ ኣብ ኤርትራ ዝብል በቲ ዝኸዶ ዘሎን ዝፀንሐን ነቕርቦ ንኽእል ኢና። ድሕሪኡ ሽዑ እቲ ምስቲ ዓንተወይ ዝገልፆ ዝነበርኩ ናይ ተፃይ ክውንነት ወይ ድማ እቲ ካውንተር ፋክቹዋል ድማ ካልእ ንዕኡ ክወዳደር ዝኽእል ወይ ድማ ከም መወከሲ ክኸውን ዝኽእል ከ እንታይ ኣሎ ኣብ ዝብል እውን ሓቢርና ክንሪኦ ኢና። ዲስካስ እናገበርና ንዑ ክነቕርቦ ኢና። ንዓኣተን ኣብ ግምት ብምእታው ሕጂ ናብዚ ከቕርበልኩም እየ ማለት እዩ። ሕጂ እዛ ትሪእዋ ዘለኹም ግራፍ ነዚ ክገልፆ ፀናሕኩ እቲ ናይ ጃምላ ሃገራዊ እቶት ኣብ ኤርትራ ዝምልከት ምስ ካልኦት፣ ብፍላይ ድማ እዚ ናይ ትሕተ ሰሃራ ኣፍሪቃ ዝርከባ ሃገራት ብምውድዳር ክንሪኦ ንፍትን ኢና። ንመነፃፀሪ ክኸውን ድማ ክልተ ሃገራት ኣብ ኣፍሪቃ ዝርከባ ወሲደ ኣለኹ ማለት እዩ። ሓንቲ ኢትዮጵያ፣ ሓንቲ ከዓ ሩዋንዳ። ሩዋንዳን ኢትዮጵያን ነናተን ኩነታት ክህልወን ይኽእል እዩ። ስለዚ እቲ ቀንዲ ኣብዚ ናይ ትሕተ ሰሃራ ዝርከባ ሃገራት ኣፍሪቃ ኣብኡ እንዳተኮርካ ትሪኦ ከለካ እቲ ክውንነት ካብኡ ከምዘይርሕቕ ከርእየካ ክእል እዩ ማለት እዩ። ግን መወዳደሪ ክኸውን እውን እዘን ክልተ ሃገራት እዚኣተን እናበልና ክንሪኦ ንኽእል ኢና ማለት እዩ። ሕጂ እዚ ከም ትሪእዎ ዘለኹም እዚ ካብ 93 ስጋብ 2020 ዝነበረ ኩነታት ብቢልዮን ናቕፋ ዘርኢ ስእሊ እዩ እዚ። ኦራይት። ሕጂ እዚ ናይ ኤርትራ እንድሕር ርኢናዮ፣ ሕጂ እዚ ብሰማያዊ መስመር ዘሎ ኣብ 93 ከባቢ ዳርጋ 16 ቢልዮን ናቕፋ ዝግመት እኩብ ሃገራዊ እቶት መዝጊብና ነርና። ድሓር እቲ ዓመታዊ ዕቤት ዝነበረ ኣብ ግምት ብምእታው ከም ዝሪእዎ ዘለኹም መብዛሕትኡ ግዜ እንዳወሰኸ ክኸይድ ነይሩ። እዚ እዋን እዚ ድማ ቁሩብ ነይሩ ስታይ ማለት እዩ። ድሓር ንላዕሊ እንዳደየበ ኣብዚ እውን ፅቡቅ ዝኾነ ዕቤት ራእይ ነይሩ። ብድሕሪኡ ከዓኒ ከም ትሪእዎ ዘለኹም እንዳበለ ዳርጋ 35 ቢልዮን ናቕፋ ዝግመት ዳርጋ በፂሑ ኣሎ ማለት እዩ። ስለዚ እቲ ዕቤት ክትርእይዎ ትኽእሉ ኢኹም። ሕጂ እታ ናይ ዓንተወይ ንዛረበላ ነበርና ኮንሰፕት ናይ ተፃኢ ክውንነት ዝበልናዮ ሕጂ ኣብዚ ነቲ ዲስካሽን ኣገዳሲት እያ ማለት እዩ። ሕጂ እንታይ እዩ ናብኣ ክመልሰኩም ብቕልል ዝበለ መንገዲ በቲ ዝኸዶ ኩነታት ዘይከደ ነይሩ እንተትኸውን ወይ ድማ ካልእ ዓይነት መንገድታት ከይዳ ነይራ ተትኸውን እታ ሃገር እንታይ ዓይነት ክውንነት ናይ ቁጠባ ምስ ተመዝገበ ዝብል ሕቶ ሃይፖቴቲካሊ ክንሪኦ ነብል ንኽእል ኢና። ግን ብግብሪ ግን ክረአ ይከኣልኒ። ምክንያቱ በታ ኤርትራ ዝሓለፈቶ ወይ ድማ እቲ ቁጠባ ዝሓለፎ መንገዲ ኦልሬዲ ብኣ ስለ ዝሓለፍና ማለት እዩ። ግን እንታይ ኣፕሮች ትጥቀም ማለት እዩ? ንዕኡ ዝኸውን ከም መነፃፀሪ ዝኾነ ኣብ ካልእ ተመርኪስካ ሓደ ሓደ ኮንሰፕት ተጠቂምካ ነቲ ቁጠባ ምዛን ክትገብሮ ትኽእል ኢኻ ማለት እዩ። ንዑ ክጠቕመና ሕጂ እዚ ናይ ትሕተ ሰሃራ ኣፍሪቃ ዝነበረ ኩነታት ዕብየት ኣብ ግምት ብምእታው ነዚ ከም ትርእይዎ ዘለኹም ኣብዚ በዛ ላይን እዚኣ ዘላ somewhere here ማለት እዩ ፕሎት ጌርና ኣለና ማለት እዩ። ሕጂ ብኣቨሬጅ ከይዱ ነይሩ ተትኸውን ክንዲዚ ዓይነት ኦሬንጅ ክስታይ ኮይና ዘላ ብዕብየት ምስ ተረኣየ ነይሩ ማለት እዩ። ካውንተርፋክቹዋል እታ ተፃይ ክውንነት ንምፍጣር እንዲ እቲ እዚታት ቀሪቡ ዘሎ ማለት እዩ። እታ ናይ ኤርትራ እቲ ዕብየት ከመይ ከም ዝነበረ ብቢልዮን ናቕፋ ኣብዚ ትርእይዎ ኣለኹም ማለት እዩ። ሕጂ እቲ ሌዘር ገብሮ እሞኒ እጆም ትሪእዎ ዘለኹም እዚኣ እታ ናይ ኤርትራ እንድያ። ብከምዚ ዓይነት መንገዲ ዓቢ ነይሩ እቲ ቁጠባ ኤርትራ። ግን እሱ ስለ ዝኾነ እቲ ክውንነት እንታይ ክኸውን ይኽእል ነይሩ ዝብል ሕቶ ከዓኒ ክንሪኦ ወይ ክንዕዘቦ ንኽእል ኢና። ግን እቲ ቴክኒክ ከመይ እዩ? ብከምኡ ተመሳሳሊ ክዓቢ ዝኽእል ቁጠባ ኸ እንታይ ኣሎ ወይ ከዓ እንታይ ነይሩ እንድሕር ርኢና ከም ኣማራፂ እዚ ኣብዚ ቅሪበ ዘለኹ ማለት እዩ። ሕጂ ንኣብነት ሓደ እቲ ኮንሰርቫቲቭ ዝኾነ እንድሕር ርኢና እቲ ናይ ትሕቲ ሰሃራ ኣፍሪቃ ዝነበራ ሃገራት ናተን ገምጋም ማለት እዩ። እንድሕር ርኢናዮ በዚ ኦረንጅ ከለር ብኡ ዓበየ ነይሩ ኢልና ፕሮጀክት ክንገብሮ ንኽእል ኢና ማለት እዩ። ካልኦት ክልተ ሃገራት እውን ንመወዳደሪ ክኸውን እውን በቲ ናተን መንገዲ ከይድና ነርና ተንኸውን ከመይ ኢሉ መዓበየ ነይሩ ኢልና እንድሕር ሓቲትና ከዓኒ እታ ናይ ሩዋንዳ እንድሕር ርኢናያ፣ እዛ ናይ ሩዋንዳ ሕጂ ምስ መጀመርያ ዝነበረ እዚ ኩነታት ኣብ ግምት እቲኻ፣ ዳሕራይ ግን እንዳዓበየ ከይዱ እዚ ብጫ መስመር ዘለዎ ማለት እዩ። ያ ሕጂ ከም ትሪእዋ ዘለኹም እቲ ዕቤት ብከምዚ ኣገባብ ዓብዩ ነይሩ ማለት እዩ። ናይ ኢትዮጵያ እውን ድሕር ርኢናዮ እቲ ቁጠባ ናይ ኢትዮጵያ ከም ኩላትና ንፈልጦ ናቱ ክስታያት ኣለዎ ማለት እዩ። ብዝኾነ ግን እቲ ዕቤት ናቱ ኣብ ግምት ብምእታው ሕጂ እዚ ናይ ኢትዮጵያ ቁጠባ ኣይኮነን። እዚ እታ ገልፃ ደልየ ዘለኹ ናይ ኤርትራ ቁጠባ በቲ ናይ ኢትዮጵያ ዘርኣየቶ ዕቤት ዓብይ ነይሩ እንተዝኸውን፣ ሕጂ ብካልእ መንገዲ እዚ ማለት እዩ መበገሲና ኣብ 93 ዝነበረ ቁጠባ ናይ ኤርትራ ዳርጋ 17 ቢልዮን ናቕፋ ማለት እዩ። ንሱ በቲ ናይ ኢትዮጵያ ዝኸደቶ ከይዱ ነይሩ እንተትኸውን ወይ ድማ በቲ ዓመታዊ ተርእዮ ዝነበረት ዕቤት ናይ ቁጠባ ከይዱ ነይሩ እንተትኸውን፣ እዚ ብዚ ፍሕሽው ዝበለ መስመር ዘላ ላይን ብኡ መዓበየ ነይሩ ዝብል ክስታይ ዘርእየካ ማለት እዩ። እዚታት ሕጂ እቲ ንመወዳደሪ ወይ ድማ እቲ ክኸውን ዝኽእል ዝነበረ ዕቤት ናይ ቁጠባ እዩ ዘርእየና ዘሎ ማለት እዩ። ከምኡ ነይሩ እንተዝኸውን እቲ ቁጠባ ብቢልዮን ናቕፋ ክሳብ ልዕሊ 100 ቢልዮን፣ 120 ቢልዮን ምሰገረ ነይሩ፣ ዳርጋ 130 ቢልዮን እውን ምበፅሐ ማለት እዩ። ሕጂ ሳታ ሓንቲ ኣገዳሲት መልእኽቲ ዘላ ኣብዚ ማለት እዩ። ሕጂ ነዚ ኣብ ግምት ብምእታው እንተ ደኣ ክሳብ ክንደይ ከ ዝተኸስበ ነይሩ ወይ ድማ ክሳብ ክንደይ ዝኸውን ሃገራዊ እቶት ከይበፃሕናዮ ተሪፉ ንዝብል ሕቶ እውን እንታይ ክንገብር ንኽእል ማለት እዩ። እዚ ሕጂ ትርእይዎ ዘለኹም እቲ ናይ ኤርትራ እቲ ክውን እዚ እንድዩ ምስቲ ክኸውን ዝኽእል ሰለስተ ዝተፈላለየ ኣቕሪብናየን ዘለና ኣብዚኣተን ምስኡ ብምውድዳር እቲ ዝተረፈና እቶት ወይ ድማ ነቲ ከም ሃገር ማለት እዩ እቲ ክኸውን ክዕበት ዝኽእል ዝነበረ እቶት ክሳብ ክንደይ ዝኸውን ዝብል ብኣሃዝ እውን ከነቕርቦ ንኽእል ኢና ማለት እዩ። ሕጂ ንዓ ንኽርእየኩም እዚኣ ኣቕርባ እያ ማለት እዩ። ኦራይት። ስለዚ ንዓ ብፀብፃብ ክንገብሮ እንድሕር ኮይና እቲ ፍልልይ እንድሕር ርኢናዮ ብሓፈሻ ማለት እዩ ኣብቲ ዝሓለፈ ሰለስተ ዓሰርተ ዓመታት ብውሕዱ ዳርጋ ናይ 175.5 ቢልዮን ናቕፋ ዝኸውን ዝያዳ ሃገራዊ እቶት ክኸውን ይኽእል ነይሩ ማለት እዩ። በቲ ናይ ብውሕዱ ንገብሮ ዘለና ናይ ክስታይ ማለት እዩ ናይ ሃገራት ኣፍሪቃ ትሕተ ሰሃራ ዝርከባ ሃገራት ኣፍሪቃ እቲ ናተን ገምጋም ዝኾነ ወሲድና ብዝገበርናዮ ብሓፂሩ እዛ ዘላ ላይን ማለት እዩ። እዛ ላይን እዚኣ እንድሕር ርኢናያ ብኣ ከይዱ ነይሩ ተዝኸውን ክሳብ ክንድዚ ዝኸውን ገምጋም እቶት ምኣተወ ነይሩ ማለት እዩ። 175.5 ዝኸውን ቢልዮን ናቕፋ ዝኸውን ማለት እዩ። በቲ ሩዋንዳ ዝኸደቶ ዕብየት እቲ ቁጠባዊ ዓብዪ ነይሩ ተትኸውን ከዓኒ ክሳብ 300 ቢልዮን ናቕፋ እውን ሰበለ ነይሩ ማለት እዩ። ኦፍ ኮርስ ንሪኦ ዘለና እቲ ኣካይዳ ኢትዮጵያ ከይዱ ነይሩ ተትኸውን እውን ክሳብ ልዕሊ 700 ቢልዮን ናቕፋ ምበፅሐ ወይ ድማ ክበፅሕ ክእል ነይሩ ማለት እዩ። ሕጂ ከም ዝገለፅክዎ እዚ እቲ ተኽእሎታት ካልእ እውን ክኸውን ይኽእል እዩ፣ ግን ከም ዝበልክዎ እቲ ዘሎ ክውን ጌርካ ስለ ትገብሮ በቲ ኮንሰርቫቲቭ ካብ 175 ስጋብ ልዕሊ 700 ቢልዮን ናቕፋ ዝኸውን ክኣቱ ወይ ድማ ክኣቱ ምኽኣለ ነይሩ ዝብል ገምጋም ትበፅሕ ማለት እዩ። ምናልባሽ ሓደ ሓደ ከባታትና ብቢልዮን ዶላር ክኸመይ ወይ ድማ ክሳብ ክንደይ ክኸውን ምኽኣለ ነይሩ ዝብል ሕቶ ክህሉ ክእል ይኸውን እዩ። ንዕኡ ብቐሊሉ ነቲ ክስታይ ንምባል እዛ ስዕብ ዘላ ክስታይ ከርእየኩም እየ ማለት እዩ። ንኣብነት ሕጂ እዚ እቲ ካይዳ ከም ዘለዎ ኮይኑ ናብታ ናይ ቢልዮን ናቕፋ ነበረት ናብ ዶላር ድሕር ቀይርናዮ ነዚ ዝመስል ማለት እዩ። ብዶላር ስጋብ 11፣ ካብ 11.7 ቢልዮን ዶላር ነቲ ናይ ትሕቲ ሰሃራ ዝርከባ ሃገራት ኣፍሪቃ ኣብ ግምት ብምእታው ክሳብ ከባቢ 50 ቢልዮን ዶላር ዝኸውን ብኮንሰርቫቲቭ ዝኾነ ገምጋም ክኣቱ ወይ ድማ ክኽዕበት ክኽእል ነይሩ ዝብል ንኽእል ኢና ማለት እዩ።